ድምፂ ፖሊስ ኤርትራ እዩ። እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድን ጓንትን ህዝብን ፖሊስን፣ ሰላም ንኽሰፍን ሕጊ ንኽነግስ ኢድን ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ከምኡ እውን ሰሉስ ምሸት ኣብ ድምፂ ሓፋሽን ሬድዮ ኖማን ዝድገም መደብ እዩ። ኣብ ርሑቕን ቀረባን ብሬድዮን ሳተላይትን መደባት ድምፂ ፖሊስ ኤርትራ ኣብ ምክትታል ትርከቡ ከመይ ትቕንዩ? መደብኩም መደብ ድምፂ ፖሊስ ኤርትራ ንሎሚ እውን ይምህሩን ይሕብሩን ዝበለቶም ትሕዝቶታት ኣዳልያ ኣላ። ዘለውና መደባት ኣብ ዜና ፖሊስ ንስልጠና ምትላል ብትሕቲ ዕድመ ዝተፈጸመ ሓደጋን ልግሲ ደምን፣ ቃለ መጠይቕ ጽልዋ መራኸቢ ብዙሃን ኣብ ህጻናት ኣብ መደብ ምክልኻል ገበን፣ ምስጢር ሞት እቶም ህቡባት ኣብ መደብ ንሓበሬታኹም፣ ግጥምን ደርፍን እውን ኣካል መደባትና እዮም። ምክትታልኩም እናዓደምና መስመር ናብ ኣንባቢ ዜና። ሰላም፣ ከመይ ትቕንዩ ዝኸበርኩም ሰማዕትና? ነዚ ዕለት ዝተዳለወ ሰሙናዊ ዜና ፖሊስ ሒዘልኩም ቀሪበ ዘለኹ ተስፊት ገብረ ሚካኤል። ፈለማ ግን ቀንዲ ነጥብታቱ። ንጽረ ንግድን ፍልሰት ደቂ ሰብ ዝምልከት ስልጠና ተኻይዱ። ብምትላልን ስርቂ ካብ መኪናን ዝተኸሰሰ ተቐይዱ። ንትሕቲ ዕድመ ውላዱ መኪና ክመርሕ ዘፍቀደ ወላዲ ተኸሲሱ። ኣባላት ማሕበር ለገስ ደም ፖሊስ ኤርትራ ዓመታዊ ገምጋም ስራሕ ኣካይዶም። ቀንዲ ነጥብታት ዜና ኢኹም ክትከታተሉ ጸኒሕኩም ዝኸበርኩም ሰማዕትና፣ ዝርዝራቱ ስዕብ። ካብ 4 ክሳብ 8 ሰነ 2018 ንጸረ ገበናት ንግድን ፍልሰት ደቂ ሰብ ዝምልከት ስልጠና ን30 መኮንናት ፖሊስን ጸጥታን ተዋሂቡ። እዚ ስልጠና ብምውሃድ ፖሊስ ኤርትራን ቤት ጽሕፈት ድራግን ገበንን ውድብ ሕቡራት ሃገራትን ዝተወደበ ኮይኑ፣ ክፋል ናይቲ ምስቲ ውድብ ተጀሚሩ ዘሎ ናይ ምትሕግጋዝ መደብ እዩ። ኣብ መኽፈቲ እቲ ስልጠና ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ ዘስምዖ ቃል፣ እቲ ስልጠና ቀዳማይ ግብራዊ ስጉምቲ ምስ ቤት ጽሕፈት ክካየድ ናይ ዝጸንሐ ቀጻሊ ርክባት ምዃኑ ብምጥቃስ፣ ክውን ንክኸውን ጻዕሪ ንዘካየዱ ሓለፍቲ እቲ ቤት ጽሕፈት ኣብ ምብራቕ ኣፍሪቃ ኣመስጊኑ። ሓላፊ ቤት ጽሕፈት ድራግን ገበንን ውድብ ሕቡራት ሃገራት ኣብ ምብራቕ ኣፍሪቃ ዶክተር ኣማዶ ፊሊፐ ብወገኑ፣ ኤርትራ ምምልላሱ ዝፈጠረሉ ፍሉይ ባህታ ብምግላጽ፣ ንግድን ፍልሰትን ደቂ ሰብ ኣዝዩ ዝተሓላለኸን ከቢድን ገበናት ምዃኑ ብምጥቃስ፣ ብፍላይ ኣብ ምብራቕ ኣፍሪቃ ስዒብዎ ዘሎ ሃስያ ንምብዳህ ሓበራዊ ስራሕን ሽርክነትን ወሳኒ ምዃኑ ኣዘኻኺሩ። ወኪል ክፍሊ ጠረጴዛታት ሚኒስትሪ ጉዳያት ወጻኢ ኣቶ ኢብራሂም ዑስማን ብወገኑ፣ ኤርትራ ኣብ ዞባና ንገበናት ንግድን ፍልሰትን ደቂ ሰብ ንምምካት መሪሕ ተራ ትጻወት ምህላዋን ንኣገደስቲ ዓለም ለኻዊ ውዕላት ፈሪማትሉ ምህላዋን ብምዝኽኻር፣ ነቲ ስልጠና ብወግዒ ከፊትዎ። ቀንዲ ትሕዝቶ እቲ ስልጠና ሓፈሻዊ ኣምራት ንግድን ፍልሰትን ደቂ ሰብ፣ ዓለም ለኻዊ ሕጋዊ መዳያቱ፣ ኣገባብ ምክልኻልን መርመራን፣ ፈጸምቲ ገበን ዘዘውትርዎ ሜላታት ምስዳዕ፣ ግዳያት ኣብ ትሕቲ ቁጽጽር ንምውዓል ዝጥቀሙሉ ናይ ጸቕጥን ምትላልን ጥበባት፣ ዓለም ለኻዊ ሽርክነት ኣብ ምክልኻልን መርመራን ገበናት ንግድን ፍልሰትን ደቂ ሰብን ንግዳያት እቲ ገበን ዝኾኑ ክወሃብ ዝግብኦ ደገፋትን ዘጠቓለለ ነይሩ። እቲ ብሓባራዊ ዘተን ክትዕን ተሰንዩ ኣብቲ ዓውዲ ልዑል ኣፍልጦን ተመክሮን ብዘለዎ በዓል ሞያ ተመሪሑ ዝተኻየደ ስልጠና፣ ተመክሮ ካልኦት ሃገራት ንምቕሳም ኣብቲ ሞያ ንዝጸንሐ ዓቕሚ ዓለም ለኻዊ መለክዕታት ንምምዕባሉን ንምሕያሉን ዓቢ ኣበርክቶ ነይርዎ። ኣብ መዛዘሚ ብዲስፕሊንን ብልዑል ተሳታፍነትን ዝተዋስኡ ሰልጠንቲ ኣብ መዓልታዊ ንጥፈታቶም ዝሕግዞም ፍልጠት ከም ዝቐሰሙን ኣብ ቀጻሊ ምስ ተመክሮኦም ኣወሃሂዶም ኣብ ግብሪ ከውዕልዎን ምዃኖም ኣረጋጊጾም። ብስርቂ ካብ መኪናን ምትላልን ዝተኸሰሰ መንእሰይ ብምትሕብባር ህዝብን ምክትታል ፖሊስን ኣብ ትሕቲ ቀይዲ ሻውዓይ መደበር ፖሊስ ከም ዝኣተወ ተፈሊጡ። ተኸሳሲ ኣማኑኤል ወርቀ ታረቀ ኣድራሻ ዓዲ ጓዕዳድ ኮይኑ ክሳብ ዝተታሕዘላ ዕለት ኣብ ስርቂ ካብ መኪናን ምትላልን ተዋፊሩ ኣብ ከባቢ ገዛውቱ ዓዲ ጓዕዳድ ተዓሺጋ ካብ ዝጸንሓቶ መኪና ኣብ ዝተፈላለየ መዓልትን ሰዓትን 4320 ናቕፋን ካልእ ንብረትን ከም ዝሰረቐ ክፍለጥ ተኻኢሉ። ብዘይካዚ ተኸሳሲ ኣማኑኤል ንዝሰርሓሉ ቦታ መዝሚዙ ኣብ ቤት ማእሰርቲ ዓዲ ኣቤቶ ዝርከብ ወዲ ገዛውቱ ብምጽናዕ ናብ ስድርኡ ብምኻድ ጉዳይ ወድኹም ከስልጠልኩም ይኽእል እየ፣ ዝተፈላለየ ግዜ ልዕሊ 6000 ናቕፋን ካልእ ንብረትን ከም ዝወሰደ ኣብቲ ዝተኻየደ መስርሕ መርመራ ክረጋገጽ ከም ዝኸኣለ ካብቲ መደበር ዝመጸና ሓበሬታ ኣብሪሁ። እቲ መደበር ኣብ መልእኽቱ፣ መታለልቲ ረብሓ ንምርካብ ንሓሶት ሓቂ ኣምሲሎም ዘይኮንዎን ዘይክእልዎን ዝኽእሉ መሲሎም ስለ ዘታልሉ፣ ትኩርነትና ክነዕብን ክሳለጠልና ንደልዮ ብሕጋዊ መንገዲ ክኸውን ከም ዘለዎን ኣዘኻኺሩ። ዮናታን ሓድሽ ዝተባህለ ወዲ 15 ዓመት ብ24 ጉንበት 2018 ሰዓት 11 ቅድሚ ቀትሪ ቁጽሪ ሰሌዳኣ ER 1 A 0876 ቶዮታ ዝዓይነታ ናይ ወላዲኡ መኪና መሪሑ እናተጓዕዘ ኣብ ከባቢ ገዛውቱ ቤት መኻ ሓደጋ ከም ዝፈጸመ ሓላፊ መርመራ ሓደጋ ፖሊስ ትራፊክ ንድምጺ ፖሊስ ሓቢሩ። ብመሰረት እቲ ዝረኸብናዮ ሓበሬታ፣ ወላዲ ናይ ዝፈጸመ ሓደጋ ንወዱ መኪና የሕጺብካያ ምጻእ ብምባል መፍትሕ ምስ ሃቦ፣ ኣርባዕተ ሰባት ኣሳፊሩ ብናህሪ እናተጓዕዘ ካብ ቀንዲ መስመር ናብ መገዲ ኣጋር ማርቻቤዲ ብምእታው ከም ዝተገምጠለ ተፈሊጡ። ከም ሳዕቤን እቲ ዘጋጠመ ሓደጋ፣ ፈጻሚ ሓደጋ ቀሊል፣ ካብቶም ተሳፊሮም ዝነበሩ ከኣ ሓደ ከቢድ፣ ሰለስተ ድማ ቀሊል መቑሰልቲ ክወርዶም ከሎ፣ ኣብ ንብረት 10,000 ናቕፋ ዝግመት ክሳራ ከም ዘስዓበ ዝረኸብናዮ ሓበሬታ ኣረዲኡ። ፖሊስ ትራፊክ ዞባ ማእከል፣ ጠንቂ ናይቲ ሓደጋ መፍትሕ ዝሃበ ወላዲ ምዃኑ ብምጥቃስ፣ ንትሕቲ ዕድመን መምርሒ ፍቓድ ዘይብሉን መኪና ንኽመርሕ መፍትሕ ምሃብ ብሕጊ ዘሕትትን ንሓደጋ ዘቃልዕን ምዃኑ ኣተሓሳሲቡ። ካብ ዝተፈላለዩ ጨናፍር ማእከላይ ቤት ጽሕፈት ፖሊስ ዝተዋጽኡ ኣባላት ማሕበር ወለንታዊ ልግሲ ደም ፖሊስ ኤርትራ፣ ብ13 ሰነ ኣብ ዘካየድዎ ገምጋም ስራሕ፣ ብዝትካእ ደም ንዘይትትካእ ህይወት ንምድሓን ድሉዋት ምህላዎም ገሊጾም። ኣቦ ወንበር ማሕበር ወለንታውያን ለገስቲ ደም ማእከላይ ቤት ጽሕፈት ፖሊስ ኤርትራ ኣቶ ተኽለ ሃብተ፣ ኣባላት በብጨንፈሮም ተወዲቦም ኣብ ዓመት ክልተ ግዜ ደም ክልግሱ ከም ዝጸንሑ ብምጥቃስ፣ ንቐጻሊ እውን ውዳቤኦም ኣሐይሎም ብቑጽሪ ወሲኾም ንልግሲ ደም ክስዕብዎ ምዃኖም ሓቢሩ። ኣባል ጎስጓስን ውደባን ማሕበር ወለንታዊ ዘለዎ ጥቕሚ ድሕሪ ምብራህ፣ ኣባላት ፖሊስ ብወለንታ ክልግስዎ ዝጸንሑ ደም ኣብ ድሕነት ዜጋታት ዘበርከቶ ተራ ዕዙዝ ምዃኑ ሓቢሩ። እቶም ገምጋም ዘካየዱ ኣባላት ኣብ መወዳእታ፣ ደም ምልጋስ ከም ኣባላት ፖሊስ ዜጋታትና ንምድሓን ዝተዋፈርናሉ ዕላማ ስለ ዝኾነ፣ ነዚ ሓላፍነት ተሰኪምና ንቐጻሊ እውን ደም ክንልግስ ድሉዋት ኢና ኢሎም። ዝኸበርኩም ሰማዕትና፣ ነዚ ዕለት ዝተዳለወ ሰሙናዊ ዜና ፖሊስ በዚ ተፈጺሙ ኣሎ። ምስ ዝተረፉ መደባትና ንሓድገኩም። ሰላም። መራኸቢ ብዙሃን ማዕረቲ ኣብ ምዝንጋዕን ምምሃርን ህጻናት ዝጻወቶ ተራ፣ ብኣንጻሩ ብኣገባብ እንተዘይተጠቒምናሉ፣ ኣብ ኣካላዊ፣ ስነ-ኣእምራዊ፣ ማሕበራውን ምዕባለ ህጻናት ኣዕናዊ ሳዕቤን ክህልዎ ይኽእል እዩ። ነዚ ዝምልከት ኤርምያስ ኣስፍሃ ዘካየዶ ቃለ መጠይቕ ተዳልዩ ኣሎ። ናብቲ መደብ። ቃለ መጠይቕ ብዛዕባ ጽልዋ ኣጠቓቕማ መራኸቢ ብዙሃን ኣብ ምዕባለ ህጻናት። ዝኸበርኩም ሰማዕቲ ድምጺ ፖሊስ ኤርትራ፣ ኣብ ዝሓለፈ ወርሒ መጋቢት፣ ኣቶ ረዳእ ተኽላይ ዝተባህለ ዜጋ ኣብ መውዓሊ ህጻናት ደናግል ካፑችነ ጽልዋ መራኸቢ ብዙሃን ኣብ ምዕባለ ህጻናት ኣመልኪቱ፣ ንወለዲ ህጻናት ናይቲ ቤት ትምህርቲ ካብ ዝሃቦ ኣስተምህሮ ምርኩስ ብምግባር ዘዳለናዮ ጽሑፍ፣ ኣብ ዝሓለፉ መደባት ድምጺ ፖሊስ ኤርትራ ቀሪቡ ምንባሩ ዝዝከር እዩ። ኣብ ናይ ሎሚ መደብና ድማ፣ ምስ ኣብ ትምህርቲ መዋእለ ህጻናት ደናግል ካፑችነ ሶር ፍሮይኒ በረኸትን ኣጠቓቕማ መራኸቢ ብዙሃንን ኣብ ህጻናት ዝፈጥሮ ጽልዋን ብዝምልከት ዘካየድናዮ ቃለ መጠይቕ ከነቕርበልኩም ኢና። መራኸቢ ብዙሃን ብግቡእ ኣገባብ እንተ ደኣ ተጠቒምናሎም፣ ኣብ ምዕባለ ህጻናት ብዙሕ ረብሓታት ኣለዎም። ገለ ካብኡ ንምዝንጋዕ፣ ቋንቋ ንምምሃር፣ ምስ ሓደስቲ ሓሳባትን ምህዞታትን ንምልላይን ኣፍደገ ይኸፍት። ብሓፈሻ፣ ኣብ ኣካላዊ፣ ስነ-ኣእምሮኣውን ማሕበራውን ምዕባለ ህጻናት ኣገዳሲ ተራ ኣለዎም። ብኣንጻሩ፣ መራኸቢ ብዙሃን ማዕረ እቲ ኣብ ምዝንጋዕን ምምሃርን ህጻናት ዝጻወቶ ተራ፣ ብመንጽር ዕድመ ህጻናት ብኣገባብ እንተዘይተጠቂምናሉ፣ ኣብ ኣካላዊ፣ ስነ ኣእምሮኣውን ማሕበራውን ምዕባለ ህጻናት ኣዕናዊ ሳዕቤናት ክህልዎ ከም ዝኽእል፣ ኣብዚ ኣርእስቲ እዚ መጽናዕታዊ ጽሑፍ ዘቕረበ ኣቶ ረዳእ ተኽለ ብሰፊሑ ክገልጸልና እዩ። ፈለማ ግን ነዚ መጽናዕታዊ ጽሑፍ ከቕርብ ዝደፋፍኦ ኣመልኪቱ። ሽመይ ረዳእ ተኽላይ ይበሃል። ኣባል ሚኒስትሪ ሕርሻ እየ። ኣብዚ እዋን እዚ ግን ኣብ ደቡብ ኣፍሪካ ናይ ዶክትሬት ወይ PhD ትምህርቲ ይከታተል ኣለኹ ማለት እዩ። ሞያይ ከዓ ምስ ምዕቃብ ስነ ህይወት ዝተኣሳሰረ እዩ። ኩላህና ከም ንርድኦ ኣብዚ እዋን እዚ መራኸቢ ብዙሃን ወይ ማስ ሜድያ እቲኦም ዓበይቲ ናይ ማዕከናት ሓበሬታን ፍልጠትን ትምህርትን ኮይኖም፣ ብግቡእ እንተተጠቐምካሎም ዓበይቲ ረብሓታት ኣለዎም። ብግቡእ እንተዘይተጠቒምናሎም ከዓ ኣብ ንኣሽቱ ህፃናት፣ ብፍላይ ከዓ ኣብ መዋእለ ህፃናት ዝርከቡ ህፃናት ከምፅኦ ዝኽእል ሳዕቤናት ብዙሕ ስለ ዝኾነን ገለገለ ተርእዮ እውን ኣብቲ ደናግል ካፑቺኒ ኣነ ወላዲ እየ፣ ኣብኡ ደቀይ ኣለዉ ማለት እዩ። ሕጂ ብቐጻሊ ከም ንፈልጦ ኣብቲ ቤት ትምህርቲ ከም ሓደ ልሙድ ፕሮግራም እንታይ ኣሎ፣ ኩሉ ግዜ ደቅና ዜና የቕርቡ እዮም። ዜና ከቕርቡ ከለዉ ሽሞም ጠቒሶም፣ ስድራ ቤቶም እንታይ ተዘራሪቦም ከም ዘለዎ እዮም ዘቕርብዎ ማለት እዩ። ስለዚ ኣብቲ ዘቕርብዎ ዜናታት ክትርኢ ከለኻ ሓደ ሓደ ተርእዮታት ማለት ኣብ ሚድያ ዝረኣይዎ ምስ ዕድሚኦም ዘይከይድ፣ ዋላ ምስ ስነ ምግባር ናህና እውን ዘይከይድ፣ እቲኦም ቆልዑ እውን እቲ ጽቡቕን ሕማቑን ኣለልዮም ክፈልይዎ ስለ ዘይክእሉ እቲ ዝረኣይዎ ነገራት ይደግሙ፣ ይደግሙ ከም ዜና ከኣቕርብዎ ማለት እዩ። ህጻናት ኣብ ዝተፈላለየ ፊልምታት ዝረኣይዎ ከም ዘሎ ክቐድሑ ይኽእሉ። ንኣብነት ኣብ ቪድዮ ጌም ዝርእዩ ህጻናት ዘጋጥም ብኣብነት ኣሰንዩ ክገልጽ ከሎ፣ ህጻናት ሕጂ ኩሉ ግዜ እንታይ እዮም፣ ሓድሽ ነገራት፣ ሓድሽ ነገር እንተሪኦም ቀልጢፎም ናይ ምቑላብ ተኽእሎ ኣለዎም ማለት እዩ። ስለዚ ኣብ ቪድዮ ጌም ተሪና ሕጂ ንኣብነት፣ ከም ንኣብነት ተምጺና ማለት እዩ። ቪድዮ ጌም ንህጻናት ማለት መጽናዕቲ ተገብረ ኣብ ገለ ሃገራት እውን ንኣብነት ከም በዓል ቻይና ተሪኻ ሲ ኣብ ካሪክለም እትዮም እዮም። ምኽንያቱ ቪድዮ ጌም ሓደ ነቲ ናይ መንእሰይ ወይ ናይ ቆልዓ ናቱ ብልሒ ወይ እዚ ኢንተሌክቹዋል ቴስት ንብሎ ዝለዓለ ደረጃ ናይ ምብልሓት ዕድል ዝህብ እዩ ማለት እዩ። ዋላ እውን ንትምህርታዊ ዕድላት እዚ ፕሮሞሽን ስኪል ኤዱኬሽን ንብሎ እውን ዓቢ ሓገዝ እዩ ዘለዎ። ይኹን እምበር እቲ ቪድዮ ጌም ግን ምስ ናይ ጎነጽ ወይ ኣግሬሲቭ ቫዮለንት ንብሎ ማለት እዩ፣ ምስኡ ዝተኣሳሰር እንተኾይኑ ህፃናት ካብኡ እንታይ እዮም ክመሃሩ ዝኽእሉ? ንኣብነት ህፃን ሲ፣ ህፃን ወዲ 3 4 ዓመት ብዛዕባ ሳዕቤናት ናይ ብረት ክፈልጥ ኣይክእልን እዩ። ግን ብረት ኣብ ቪድዮ ጌም ክሪኣ ክእል እዩ ማለት እዩ። ንኣብነት ሓንቲ ነገር ክሕድግ ደልዩ፣ ሕጂ ኣብነት ንምምጻእ ሲ ኣብ ዕለት 20 ወርሒ 3 ኣብ ሓዳስ ኤርትራ ዝወጸት ነይራ ሓንቲ ከም ተወሳኺት ዜና ማለት እዩ። ኣብ ሚሲሲፒ ሕቡራት መንግስታት ኣሜሪካ ዝተፈጸመ እዩ ማለት እዩ። ሕጂ ወዲ 9 ዓመትን ጓል 13 ዓመት ሓፍቱን ነቲ ኣብ ቪድዮ ጌም ንመቆጻጸሪ ሓፍቱ ሒዛታ ስለ ዝነበረት እቲ ንእሽተይ ቆልዓ ኸኣ ካብኣ ክምንጥላ ኢሉ ኣብቲ ከባቢ እውን ሽጉጥ ስለ ዝነበረ ነቲኣ ናይ ቪድዮ ጌም ንመቆጻጸሪ ንምሕዳግ ብሽጉጥ ሃሪምካ እውን ሰብ ከም ዝወድቕ ይርኢ ስለ ዘሎ ንሓፍቱ ሃሪምዋ ማለት እዩ። ጓል 13 ዓመት ቀቲልዋ። ስለዚ ኣዲኣ እውን ነይራ ኣብ ማዕዶኣ ኣብቲ ጥቓኣ ማለት እዩ። ፈዚዛ እያ ተሪፋ፣ ዋላ ሓንቲ ትገብሮ ነገር የለን። ነዚ ቆልዓ እዚ እውን ሓቲትካዮ ንሓፍቱ ቀትል ኢሉ ተበገሰ። ንሱ በቲያ ሽጉጥ ኣውዲቑ ነቲያ ናይ ቪድዮ ጌም መቆጻጸሪ ክወስድ ከም ዝኽእል ጥራሕ እዩ ዝፈልጥ ማለት እዩ። ስለዚ ሓፍቱ ንብላሽ ጠፊኣ ማለት እዩ። ሕጂ ናይቲ ሞያ ክኢላታት እውን ከም ዝገበርዎ እዚ ምናልባት እቲ ቆልዓ ኣብ ቪድዮ ጌም ዝረኣዮ ክኸውን ይኽእል እዩ ዝብል መደምደምታ እዮም መፂሖም። ስለዚ እንታይ እዩ፣ ቆልዓ ክፈሊ ይክእል እዩ። እቲ ዝሪኦ እዩ ከዓ ዝደግም ማለት እዩ። ህፃናት ዝዕዘብዎ ፊልምታት ክንከታተሎምን ክንፈልጦምን ኣየናዩ ሕማቕ ኣየናዩ ጽቡቕ እውን ከነረድኦም ከም ዝግባእ፣ ዝኾነ ንኽርእዩ ከነፍቅደሎም ግና ሳዕቤን ከም ዘለዎ እዩ ዘረድእ ብቓላቱ። መንእሰያት ወይ ህፃናት ንዓለም ብመሳኹቲ ቴሌቪዥን ወይ ድማ ብሚድያ እዮም ዝከታተልዋ ማለት እዩ። ንዓለም ግን ብኸመይ ክፋለጥዋ ኢና ንደሊ? እዚኦም ህፃናት እዚኦም ሲ ንዓለም ሲ ብኸመይ ክፋለጥዋ ኢና ንደሊ? እንታይ ስነ ምግባር ዓመፅቲ ክኾኑ ዲና ንደሊ? ናይ ዓመፅ ቪድዮን ቴሌቪዥን ክርእዩ፣ ናይ ትምህርትን ናይ ትሕትና ናይ ስነ ምግባርን ዘለዎ ዲና ክንርኢ ንደሊ? ምኽንያቱ ዝኾነ ብሚድያ ዝፍኖ ትምህርታውን መዘናግዕን እዩ። ካብኡ እዚ እንታይ ክመሃሩ? ትምህርቲ ክንብል ከለና ሕጂ ክልተ ዳይሬክሽን ኣለዎ ማለት እዩ። እቲ ህፃን ሲ እንታይ ክመሃር ኢና ንደልዮ ዘለና? እንዳተዘናግዐስ እንታይ ክመሃር ኢና ንደልዮ ዘለና? ዘለና። ስለዚ እቲ ህፃናት ዝርእይዎ፣ ህፃናት ዝከታተልዎ ሓደ ከም ወለዲ ንሕና ብግቡእ ክንፈልጦ ክንክእል ኣለና። ንሕና ወለዲ ሲ ይርእይዎ ኣለዉ ደቅና ጥራሕ ኢልና ብማዕዶ ተዓዘብቲ ክንከውን የብልናን ማለት እዩ። እንታይ እዩ ዝርኢ ዘሎ እዚ ህፃን ክንከታተሎ ክንክእል ኣለና ማለት እዩ። ንምንታይ እዩ ኸ እዚ ክከታተሎ ዘለዎ፣ እዚ ኸ ክከታተሎ ዘይብሉ ኸ ክንነግሮ እውን ክንክእል ኣለና ማለት እዩ። ገና ንእሽተይ ከሎ እቲ ህፃን ማለት ነግሮ ንኽእል ንሕና ኢና ማለት እዩ። እንተዘይኮይኑ ብፍኑ እንተኸይዶም፣ ምስኦም እንተዓብዩ፣ ንኣብነት፣ እንተሪኢኻ ሕጂ ኣብ ሕቡራት መንግስታት ኣሜሪካ ዝተገብረ ገለገለ መፅናዕትታት ተሪኢኻ፣ እዚ ኣብ ቤት ትምህርቲ ዝግበር ናይ ተምሃሮ ወይ ድማ ናይ ማስ ሹቲንግ ዝብሎ ማለት እዩ፣ ናይ ቅትለት መብዛሕትኡ እንዳዓበየ ዝኸይድ፣ እቲ መፅናዕቲ ዝገበሮ ብደቂቑ ክትሪኦ ከለኻ መብዛሕትኦም እቶም ቆልዑ ኣብ ፍኑ ናይ ቪድዮ ጌምስ ምስ ብረትን ምስ ዓመፅን ምስ ኣግሬሲቭ ቫይለንት ዝኾነ ቪድዮ፣ ብቐፃሊ ወይ ብተኸታታሊ ዝርእዩ ዝነበሩ ቆልዑ እዮም ማለት እዩ። ስለዚ እንታይ እዩ ኩሉ ግዜ፣ ቆልዓ ገና ኣብ ንእስነቱ እንከሎ ንሕና እቲ ዝርእዮ፣ እቲ ዝከታተሎ ቪድዮ ክንከታተል ክንክእል ኣለና። ምኽንያቱ ሳዕቤናቱ ኣዝዩ ከቢድ ክኸውን ስለ ዝኽእል። ጽልዋ ዘሕድረሎም ቆልዑት ኣለዉ ዶ በዚ ናይ ዓመፅን ቅትለትን? እወ፣ ንኣብነት ሕጂ ኣብዚ ናህና፣ ብክሳይ ክንገልጽ፣ ንኣብነት ዝያዳ ናትኩም ሰነዳት እውን ክህሉ ይኽእል ይኸውን። ግን ብሓፈሽኡ እንተርኢና፣ ብዓለም ደረጃ እንተርኢና ማለት እዩ፣ ሕጂ ካብ 2013 ጀሚሩ ሲ ልዕሊ 300 ዝኸውን ስኩል ሹቲንግ ኣብ ኣሜሪካ ኣጋጢሙ ማለት እዩ። ኣብ ቤት ትምህርቲ ዘጋጠመ ቅትለት እዩ ማለት እዩ። እዚኦም ዝበዝሑ ተምሃሮ ካብዚኦም ዳርጋ 75 ካብ ሚእቲ ኣብቲ ሰነዳት ዘረጋግጾም ማለት እዩ። ኣብ ጆርናል ኦፍ ኣፕላይድ ሶሾ ሳይኮሎጂ ዝወፀ ማለት እዩ፣ ኣብ ናይ 2017 እቶም ዝበዝሑ ልዕሊ 75 ዳርጋ መብዛሕትኦም እቶም ቆልዑ ምስ ቫዮለንት ቪድዮ ጌምስ ወይ ድማ እዚ ጎነፃዊ ዝኾነ ፊልምታት ዝዕዘቡ ዝነበሩ ቆልዑ እዮም ዝብል መፅናዕቲ ኣሎ ማለት እዩ፣ ኣብኡ ዝገበርዎ መፅናዕቲ። ስለዚ ኩሉ ግዜ እንታይ እዩ እቲ፣ እዚ ኸዓ ሲ ጉድ ነገር እዩ ማለት እዩ። ቆልዓ እቲ ዝረኣዮ እዩ ዝደግም። ጽቡቕ። ኣብቲ መጽናዕታዊ ጽሑፍ እውን ኣብቲ ዝቐርብ ዝነበረ ኣስተምህሮ ዝሰማዕናዮ ኣሎ። ካብ ስነ ምግባር ወጻኢ ቪድዮ ክሊፓት እውን ዝዝርግሑ ኣለዉ። እዚ እውን ንቆልዑት ብኸመይ እዩ ጸልዎም? እወ፣ እሱ ሕጂ እንታይ እዩ፣ ኣነ ከም ዝመስለኒ ሓደ፣ ቪድዮ ክሊፕ ድዩ ወይ ዝኾነ ፊልም ከተውፅኦ ከለኻ፣ እቶም ዓበይቲ ነገራት ክልተ ዕላማ ዘለዎ ኮይኑ ይስምዓኒ ማለት እዩ። ሓደ ንምዝንጋዕ እዩ፣ ካልኣይ ከዓ ንትምህርታዊ እዩ ማለት እዩ። ካብቲ ኣብ ቪድዮ ክሊፕ ሲ እንታይ ኢኻ ክትመሃር? እቲ ሰብ እንዳተዘናግዐ ሲ ንኣብነት ዝኾነ ዝፍኖ ብቴሌቪዥን ዝፍኖ ኹን፣ ብቪድዮ ክሊፕ ይኹን ንሓንቲ ነገር ክትሪኣ ከለኻ ሓደ ክትዘናግዓላ ኢኻ ማለት እዩ። እንዳተዘናጋዕካ ኸዓ ካብኣ ትረኽባ ወይ ካብኣ ትቐስማ ትምህርቲ ኣሎ ማለት እዩ። ሕጂ ትምህርቲ ክልተ ነገር እዩ ማለት እዩ። ከምዚ ንብሎ ዘለና ሓደ ጠቓሚ ትምህርቲ ክኸውን ይኽእል እዩ፣ ሓደ ከዓ ጎዳኢ ክኸውን ይኽእል እዩ ማለት እዩ። ስለዚ እንታይ እዩ ሕጂ ንኣብነት ሓደ ፊልም ከተውፅኦ ከለኻ፣ ንመን ኢኻ ተውፅኦ ዘለኻ እውን ክትፈልጥ ክትክእል ኣለካ ማለት እዩ። ሓንሳብ ተተፈኒስ ከምዚ ዝበልናዮ ኣባና ስሩዕ ኣይኮነን። ትኽስታይ ዓብዪ ንእሽተይ ቆልዓ ኩሉ ብሓባር እዩ ዝርኢ ማለት እዩ። ዓብዪ ንኩሉ ስለ ዝፈልዮ እቲ ዝረአ ዘሎ እዚ ንምንታይ እዩ ኢሉ እውን ነቲ ዘይደልዮ እውን ከለሊ ይኽእል እዩ ማለት እዩ። ንእሽተይ ግን ከም ዘለዎ እዩ ዝወስዶ ማለት እዩ። ንኣብነት ክንጠቅስ ተኮይንና ዋላ ኣብዚ እውን ሓደ ሓደ ተርእዮ ትርእዮ ማለት እዩ። ኣብዚ ቤት ትምህርቲ እዚኦም ቆልዑ ማለት እዩ ንምጥቃሱ ማለት እዩ። ነተን ኣብኣ ዘለዋ ሓደ ሓደ ዘይእርኑብ ወይ ድማ ቅድሚ ሕጂ ሰሚዕዎን ዘይፈልጥ ቃላት እዩ ዝደግም ማለት እዩ እቲ ቆልዓ። ስለዚ ኣብ ከምዚ ዓይነት ፊልም ክንፍኑ ከለና ወይ ድማ ኮሜዲ፣ ምናልባት ኣብ ደቅና ብፍላይ ድማ ኣብቲኦም ንኣሽቱ እዚኣ ፊልም እዚኣ እንታይ ጽልዋ ክተምጽእ ትኽእል፣ ካብዚኣስ እንታይ ክመሃር ዝኽእል ኢልና፣ እንተንሪኦ ወይ ድማ ንመን ኢና እውን ታርጌቱስ ንመን እዩ እውን እንተንፈልዮ ኣነ ኣገዳሲ ምበልኮ ማለት እዩ። ኣብቲ ፊልም ድዩ ወይ ድማ ኣብቲ ክሊፕ ብግቡእ፣ ኣቐዲምካ ተሓሲብሉ ተመምዩ እንተዝሓልፍ ጽቡቕ ነይሩ። ህጻናት ዝረኣይዎን ዝሰምዕዎን ከም ዘሎ ዝቐድሑ ስለ ዝኾኑ ከም ጻዕዳ ወረቐት ኢና እንምስሎም። እዚ ካብ ኮነ እንታይ ዓይነት ፊልምታት ክከታተሉ ወይ ክንቅርበሎም የድሊ? ንኣብነት፣ ብካርቱን ዝተሰርሐ ፊደላት እውን ክምህር ዝኽእል ናይ ቶም ኤንድ ጀሪ እንተሪእና ሲ ሕጂ ሓደ ካብቲ ተመራጺ እዩ ማለት እዩ። ኣብ ገለ መዳዩ ከማን እሱ እውን፣ ገለገለ እውን ክትፈልዮ ዘለካ ነገራት ዋላ እንተለዎ እሱ ግን ኣዝዩ ተመራጺ እዩ ማለት እዩ። ምኽንያቱ ዩኒቨርሳል እዩ ማለት ምስ ዕድመ ቆልዑ ክኸይድ ዝኽእል ተባሂሉ ተጸኒዑ ዝተሰርሐ ነገር ስለ ዝኾነ እንዳዘናግዐ ስለ ዝምህሮም ከምኡ ዓይነት ክስታያት ክከታተሉ ክኽእሉ ኣለዎም። ርእሰ መምህር ቤት ትምህርቲ መውዓሊ ህጻናት ደናግል ካፑቺነ ሶር ፍሮይኒ በረኸት እውን ኣብ ቤት ትምህርቶም ዘጋጥሞም ተርእዮታት ተበጊሶም ነዚ ኣስተምህሮ ከም ዝወደቡ ብምጥቃስ ኣብዚ ኣርእስቲ እዚ ዘለዋ ትዕዝብትን ንወለዲ ክገብርዎ ዘለዎም ጥንቃቐታትን ብዝምልከት። እቲ መበገሲና ምኽንያት ምስ ሕጻናት ንውዕል ስለ ዘለና፣ እቲ ተርእዮታት ከኣ ከም ነፍሲ ወከፍ ቆልዓ ዝረአ ጸገማት ኮይኑ ረኺብናዮ። እቲ ብምልኡ ኣብ ገዛ ዝርእይዎ ዘይእሩም ኮነ ብዙሕ ናይ መራኸቢ ብዙሓት ኣጠቓቕማ ካብቲ ቃላቶም ኮነ ኣተገባብርኦም ኢና ተበጊስና። ንኣብነት ንሕና ዘይንፈልጦ ቃላት ኣምጺኦም ምስ ኣበሉ፣ እቲ ንሕና ክንምህሮ ንደልን እቲ ንሳቶም ሒዞምዎ ዝመጹና ድሕረ ባይታን በበይኑ ምስ ኮነና፣ እዚኦም ቆልዑ እዚኦም ከኣ ጻዕዳ ወረቐት እዮም። ካልእ መሊኦም እንድሕር መጺኦምና፣ እቲ ስነ ምግባርኪ ኣበይ ክነእትዎ ብምባል ኣብዚ ተሓሳሲቡና። ካብዚ ተበጊስና ከኣ ንወለዲ እሞ እዛ ትምህርቲ እዚኣ ዘይንህባ፣ በዛ ኣርእስቲ እዚኣ ተበጊስና ከጽንዓልና ዝኽእል፣ ኣጽኒዑ ከኣ ከመሓላልፈልና ዝኽእል ሰብ ንድለ ተባሂሉ ኣብ ኮሚተ ወለዲ እውን ቀሪባ። እቲ ሓሳብ ኮሚተ ወለዲ ከኣ ጽቡቕ ገይሮም ተቐቢሎማ። ኣብ መወዳእታ፣ ህጻናት ብዘይ ምቁጽጻር ወለዶም ምስ ዕድሚኦም ዘይከይድ ፊልምታት ምዕዛብ ካብ ጥቕሙ ጉድኣቱ ከም ዝመዝንን ኣብ ገበናት ንኽሳተፉ ሕማቕ ጽልዋ ከም ዝገድፍን ሰሚዕና ኣለና። ዝሰማዕናዮ ኣብ ልብና የሕድሮ እናበልና፣ ደቅና ብመንጽር ዕድሚኦም ክዕዘብዎ ዝግባእ ፊልምታት ክንፈልጦምን ክንፈልዮምን፣ ሰዓታት ኣጠቓቕማ ፊልም ደቅና ክንድርትን ከም ዝግባእ እናዘኻኸርና፣ ኣጠቓቕማ ናይ መደብ ንዛዝም። ሰላም። ኣብ ዓለምና ብኢድ ሰባት ዝቕተሉ ዝናን ህቡብነትን ዘለዎም ሰባት ከም ዘለዉ ሰሚዕና ንኸውን ኢና። ገለ ገለ ምኽንያት ሞቶም ዛጊት ዘይተፈልጡ ውሑዳት ኣይኮኑን። መን እዮም እቶም ሰባት? ብኸመይከ ተቐቲሎም? ስዒቡ ብሙሴ ኪዳነ ዝተዳለወ መደብ ንሓበሬታኹም ክድህስሶ እዩ። ምስጢር ሞቶም ህቡባት። ሞት መወዳእታ ምዕራፍ ህይወት ደቂ ሰብ እያ። ኣብ ዓለም ቀዳሞት ኣቦታትና ብህይወት ነይሮም፣ ወሊዶም ዘሚዶምን ኣብ መወዳእታ ከኣ ዕጫ ኣዳም በጺሕዎም ሓሊፎም እዮም። ሞይቶም እምበር ዳግም ኣይተመልሱን። ንሕና እውን እንተኾነ ካብኣቶም ብዘይፍለ መንገዲ ኢና ዝመጻናን እንኸይድን። ኮይኑ ግን ወዲ ሰብ እንታይ ስለ ዝኾነን ብኸመይ መንገድን እዩ ዝመውት ዘሎ? ሰብ ኣብዚ ሕጂ እዋን ብዝተፈላለየ መንገዲ እኳ ብሞት ይፍለ እንተሃለወ፣ ጎኒ ጎኒ እቲ ባህርያዊ ሞት ቀንዲ ጠንቂ ሞት ኮይኑ ዘሎ ቅትለት እዩ። ገበን ቅትለት ካብቶም ብተደጋጋሚ ዝረኣዩ ተርእዮታት ገበን እዩ። ኣብ መላእ ዓለምና ቅትለት ዝጠንቁ ህይወት ኣማኢት ሰባት ኣብ ውሱናት ሰዓታት ከም ዝጠፍእ ድማ ይንገር። ገበን ቅትለት ዝበዝሐ እዋን ብውልቀ ሰባትን ብጉጅለን ዝፍጸም ኮይኑ፣ ብፍላይ ኣብተን ስርቅን ክትራንን ቁኑን ዝኾነለን ከባቢታት ወይ ሃገራት ብብዝሒ ከም ዘጋጥም ይግለጽ። ደቂ ሰብ ኣብዚ ሎሚ እዋን ሳላ ምዕባለ ቴክኖሎጂን ሕክምናን ጠንቂ ሞት ክፈልጡ ደቂቕ ኣብ ዘይወስደሎም ግዜ ኢና በጺሕና ዘለና። ኮይኑ ግን ሓሓሊፎም ነዚ ዝተጠቕሰ ምዕባለታት ዝብድሁ ጉዳያት ሞት ከጋጥሙ እንከለዉ፣ እዞም ከምዚኦም ዝኣመሰሉ ጉዳያት ብዝግባእ ዝፍትሑ እኳ እንተኾኑ፣ ገለ ገለ ግን ዛጊት ዘይተፈትሑ ግድላት ከም ዘለዉ ኣብ ዝተፈላለዩ ኣጋጣሚታት ይግለጹ እዮም። ንሎሚ እምበኣር ካብቶም ኣማውትኦም ክሳብ ሕጂ ግድል ኮይኑ ዘሎ ህቡባት ሰባት ከም ኣብነት ከነቕርብ። ሮብ ካርነ፣ ሙሉእ ስሙ ሮበርት ኤድዋርድ ካርነ እዩ ዝበሃል። ኣሜሪካዊ ካርነ ሓደ ካብቶም ኣብ 1960ታትን ክሳብ 1970ታት ኣብ ሞያ ምውሳእ ፊልምን ድራማን ጉኑን ስም ዝነበሮም ኮይኑ፣ ብዝያዳ ግን ኣብታ ካብ 1965 ክሳብ 1971 ዝቐረበት ተኸታታሊት ፊልም ዘ ሆጋንስ ሄሮስ ብዝተጻወቶ ተራ ዝያዳ ይልለ። ኣብታ ፊልም ናይ ዝረኸቦም ክልተ ግዜ ፕራይም ታይም ኤሚ ኣዋርድስ ሽልማት ድማ ካብቶም ንዝንኡ ሰማይ ዝሰቐሉ ክስተታት ከም ዝነበሩ ይግለጽ። ድሕሪ ምዝዛም እታ ፊልም እውን ኣብ መድረኻዊ ቲያትር ከምኡ እውን ኣብ ቴሌቪዥን ከም ኣቕራቢ መደብ ብምዃን ክሳብ ዕለተ ሞቱ ሰሪሑ እዩ። ብ1928 ኣብ ዋተርቢሪ ተወሊዱ ናይ ህጻንነትን ኩትትናን ዕድሚኡ ኣብ ስታንፎርድ ዘሕለፈ ካርነ፣ ፋልማይ ናይ ስነ ጥበብ ህይወቱ ምስቶም ኣብ ጎደናታት ከባቢ ገዝኡ ኮፍ ኢሎም ዝተፈላለዩ ሙዚቃዊ መሳርሒታት ዝጻወቱ ዝነበሩ ኣዕሩኽቱን ጎረባብቱን ከም ዝነበረ ታሪኹ ይሕብር። ብዛዕባ እቲ ክሳብ ሕጂ ዘይተነጸረ ኣማውታ እዚ ኮኾብ ምስ እንመጽእ፣ ሞት ካርነ ብ1978 እዩ ኣብቲ ኣዕሪፉሉ ዝነበረ ኣብ ከተማ ስኮትዳለ ዝርከብ ዊንፉል ፓላስ ኣፓርትመንት ክፍለ ሃገር ኣሪዞና ኣጋጢሙ። እዚ ዛጊት ጠንቁ ዘይተነጸረ ኣማውታ ካርነ ብመቆም ናይ ካሜራ ማለት ትራይፖድ ካሜራ ተሃሪሙ ዝብል ጥርጣረታት እኳ እንተሃለወ፣ ብንጹር ግን ክሳብ ሕጂ ጠንቁ ከም ዘይተፈልጠ ይሕበር። ኣባላት ፖሊስ እዛ ከተማ ከም ዝገልጽዎ ድማ፣ እቲ ፍጻመ ናይ ቅትለት ምልክታት ከም ዘይነበሮ የረድኡ። ንሳቶም ወሲኾም ናይ ምእታውን ዝጠፍአ ንብረትን ከም ዘይነበረ ይሕብሩ። ድሒሩ እውን ምስ ካርነ ቁሩብ እዋናት ቅድሚ ሞቱ ምቅርራባት ከም ዝነበሮ ዝተገልጸ ጆን ካርፔንተር ዝተገብረሉ ዝተፈላለየ መርመራታት ኣዕጋቢ ውጽኢት ዝተረፎ ኣይነበረን። ፖሊስ ስኮትዳለ ንጉዳይ ቅትለት ካርነ ብዝተሓሓዝ ከም ብሓድሽ ኣብ 1990 ፋይል ብምኽፋት ዕግበት ስኢኖምሉ ንዝነበሩ ጉዳይ ካርፔንተር ኣብ ምምርማር እዮም ተጸሚዶም። እንተኾነ ግን ዋላ እኳ ኣብ መወዳእታ ጆን ብቕትለት ካርነ ገበነኛ ኢኻ ተባሂሉ እንተተቐየደ፣ ንኣፈጻጽማ እቲ ገበን ይኹን ካልእ ምስኡ ዝተሓሓዙ ነገራት ዝኾነ ምላሽ ከም ዘይተዋህበ ይንገር። ዴቪድ ካራዲን። ብ8 ታሕሳስ 1936 ኣብ ካሊፎርኒያ ዝተወልደ ዴቪድ፣ ሓደ ካብቶም ዓለምና ካብ ዘፍረየቶም ህቡባት ተዋሳእትን ኣለይቲ ፊልምን ሙዚቀኛታትን እዩ ነይሩ። ሞያ ስነ ጥበብ ሄይሉ ምስ ኣቦኡ ጆን ካራዲን ከም ዝጀመረ ዝግለጽ ዴቪድ፣ ኣብተን ልዕሊ 60 ዓመታት ዘሕለፈን ናይ ስነ ጥበብ ህይወቱ ልዕሊ 100 ዝኸውን ፊቸር ፊልም ከም ዝዓየየ ይግለጽ። ብተወሳኺ ዴቪድ ኣብ እዋኑ ምስክር ብሉጽ ዕዮታቱ ዝኾኑ ከም ሽልማት ጎልደን ግሎብ፣ ሽልማት ኤሚን ንብሉጻት ተሓጋገዝቲ ቀንዲ ተዋሳእቲ ዝወሃብ ሽልማት ሳቱርን ኣብ ዝተፈላለዩ እዋናት ክዓትሮም በቒዑ እዩ። ዴቪድ ኣብ 2009 ስትሪች እትብል ዘመናዊት ፊልም ንኽሰርሕ ኢሉ ኣብ ባንኮክ ታይላንድ ኣብ ዝነበረሉ እዋን እዩ ኣብ መበል 72 ዕድሚኡ ካብዛ ዓለም ብሞት ተፈልዩ። ናይ ሽዑ ጸብጻባት ፖሊስ ምኽንያት ኣማውታ እቲ ኣብ ማእከል ኣዕሪፉ ዝነበረ ሆቴል ሞይቱ ዝጸንሐ ስነ ጥበበኛ ከም ዘነጽርዎ፣ ዴቪድ ኣብቲ ግዜ እቲ ጥራይ ዕርቃኑ ከም ዝነበረን ብገመድ መሳሊ ድማ ኣብቲ ዝነበረሉ ዓይኒ ምድሪ ናይ ማሕነቕቲ ምልክት ከም ዝነበሮን ጠንቂ ሞቱ ድማ ነብሰ ቅትለት ክኸውን ከም ዝኽእልን ገሊጾም። ብኣንጻር እዚ ድሒሮም ዝወጹ ጸብጻባት ከም ዘመልክትዎ፣ ኣማውትኡ ሃንደበታውን ብሰንኪ ኣውቶኤሮቲክ ኣስፊክሲዬሽን ዝተባህለ ሕማም ዝሰዓበን ደኣ እምበር ነብሰ ቅትለት ከም ዘይኮነ ተሓበረ። ኮይኑ ግን ክሳብ ሕጂ ተልማ ቶድ ካብ 1926 ክሳብ 1935 ናይ ስነ ጥበብ ዕድሚኣ ክሳብ 120 ግዜ ኣብ መሳኹቲ ቴሌቪዥን ክትረአ በቒዓ እያ። ዝበዝሐ እዋን ድማ በቶም ኣብ ከም ማርክስ ብራዘርስ፣ ሞንኪ ቢዝነስን ሆርስ ፊዘርስን ዝኣመሰሉ ናይቲ ግዜ እቲ ህቡባት ፊልምታት ዝተላበሰቶም ኮሜድያዊ ባህሪ ዝያዳ እትልለ ተልማ ቶድ ብሓምለ 1906 እያ ላውረንሲ ኣብ ዝተባህለ ከባቢ ክፍለ ሃገር ማሳቹሴትስ ተወሊዳ። ኣብ ናይ ትምህርቲ ግዜኣ ዕውትቲ ከም ዝነበረት ትግለጽ ቶድ፣ ድሕሪ ምዝዛም ናይ ካልኣይ ደረጃ ትምህርታ ብቐጥታ ናብ ውድድር ቁንጅና ብምምራሕ እያ ናብ መኣዲ ስነ ጥበብ ተሓዊሳ። ድሒራ እውን ኣብ 1925 ዝነኣሰት ምልክዕቲ ወይዘሪት ተባሂላ ከም ዝተሸለመት እውን ታሪኻ ይነግር። ዕምሪ ቶድ ምስዚ ኩሉ ዓወታታ ነዊሕ ኣይቀጸለን። ዕድመ ንእስነታ ከይጸገበት ኣብ ታሕሳስ 16 1935 ካብ ዓለም ብሞት ዝተፈለየት ቶድ፣ ንሳ ካብ እትውንኖ ቤት መግቢ ሓደ ብሎክ ጥራይ ርሒቑ ኣብ ዝርከብ ጋራጅ እያ ሞይታ ተረኺባ። እቲ ጋራጅ እውን ድሒሩ ከም ዝተፈልጠ ዋንነት ሓንቲ ተዋሳኢትን ቀንዲ ናይ ንግዲ መሻርክቲ ቶድ ዝነበረትን ብተወሳኺ እውን ንሰብኣይ ቶድ ቀዳመይቲ በዓልቲ ቤት ነበርን ከም ዝነበረት ይሕበር። ጠንቂ ኣማውትኣ ክግለጽ እንከሎ ኣብ ውሽጢ መኪናኣ ብካርቦን ሞኖክሳይድ ተመሪዛ ሞይታ ክትከውን ከም ትኽእል እዩ ዝግለጽ። ድሒሮም ዝተኻየዱ ጸብጻባት ፖሊስ ከም ዘነጽርዎ ክልተ መዓልቲ ቅድሚ ሞታ ኣብ ሓደ ትሮካዴሮ ዝተባህለ ህቡብ ናይ ሆሊውድ ቤት መግቢ ዝነበረ ናይ ድራር እንጉረት ከም ዝነበረትን ምስ በዓል ቤታ ነበር ፓት ዲሴሶ ትጋራጮ ከም ዝነበረትን ዝገልጽ ሓበሬታ ምርኩስ ብምግባር ጠንቂ ሞታ ተቐቲላ ክትከውን ከም ትኽእል ይግለጽ። ካልኦት እውን ጠንቁ ጭንቀት ክኸውን ዝኽእል ነብሰ ቅትለት ፈጺማ ትኸውን እያ ዝብሉ እውን ኣለዉ። ኣብቲ እዋንቲ ምስኣ ዝነበሩ ፈተውታን ኣዕሩኽታን ግን ሽዑ ኣብ ጽቡቕ ኩነታት ከም ዝነበረትን ዝኾነ ነገር ናብ ነብሰ ቅትለት ዝመርሕ ኣንፈት ከም ዘይነበራ ገሊጾም ምንባሮም ኣብቲ ግዜ እቲ ዝነበሩ ጸብጻባት የረድኡ። ኮይኑ ግን እቶም ንመወዳእታ ግዜ ዝተኻየዱ ውጽኢት መርመራ ከም ዝገልጽዎ ኣማውታ ቶድ ድንገታዊ ከም ዝኾነን እንትርፎ ንእሽቶ ህራም ኣብ ታሕተዋይ ከንፈራ ዝኾነ ጎነጻዊ ሃስያ ኣብ ኣካላታ ከም ዘይነበረን ስለዚ ድማ ኣማውታኣ ሃንደበታውን ገለ ዘይተነጸረ ግዳ ምስ ነብሰ ቅትለት ቁሩብ ምትሕሓዛት ዘለዎን ዓይነት እዩ ነይሩ ብምባል መወዳእታ ቶድ ክሳብ ሕጂ ኣብ ጠልጠል ገዲፍዎ ይርከብ። ክቡራትን ክቡራንን ሰማዕትና፣ መደባትና ኣብዚ ዛዚምና ኣለና። ምሳኹም ዝጸናሕና ኣዳለውትን ኣቕረብትን ንራያ ተኽለ ኣንዋር፣ ተመስገን ትኩእ፣ ኤርምያስ ኣስፍሃ፣ ተስፊት ገብረሚካኤል፣ ሓበን የማነ፣ ሰናይ ተኪኤ፣ ሙሴ ኪዳነ ምስ ቴክኒሻን ኣቤል ኣብርሃም ኢና። ሰናይ ቅነ። ቀትርን ለይትን።